በስመ አብ ወወልድ ወመንፈስ ቅዱስ አሃዱ አምላክ። ኀደረ ላዕሌሃ ቃል ሥጋ ኮነ ወተወልደ እምኔሃ። ቃል ሥጋ ኮነ። ቃል ሥጋ ኮነ። ቃል ሥጋ ኮነ ወተወልደ እምኔሃ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብወልድ ውሉዳን ብክርስቶስ ክርስቲያን ዝተሰመኹም ኣብ ኩሉ ኩርናዓት ዓለም ትርከቡ ህዝበ እግዚኣብሔር ዝኾንኩም ኣቦታት ካህናት፣ ላእካነ ምስጢር ዲያቆናት፣ ክቡራን ኣቦታት ምእመናን፣ ኣዴታት ምእመናት፣ ብሓፈሻ ኩላኹም ስድራ ቤት እግዚኣብሔር ዝኾንኩም ኣብ ዘዘለኹሞ ሰላም እግዚኣብሔር ምስ ኩላኻትኩም ይኹን። እግዚኣብሔር ኣምላኽና ፈሊጥና ብድፍረት ከይፈለጥና ብስሕተት ብሓሳብን ተግባር ንፍጽሞ በደል ከይጸብጸበ ብምሕረቱ እስካብ እዚ ሰዓት እዚ ዓቂቡ ብረድኤቱ ከሊሉ ብቅዱሳን መላእክቲ ዓቂቡ እግዚኣብሔር እስካብ እዚ ሰዓት እዚ ብሰላም ዝዓቀበና ክብሪ ምስጋና ንኹኖ። ናይ ኣዴና ቅድስተ ቅዱሳን ንጽህተ ንጹሃን መዝገበ ረድኤት ምልእተ ጸጋ ዝኾነት ኣዴና ድንግል ማርያም እውን ስለቲ ንዓና ኩሉ ግዜ ትገብሮ ኣማላድነትን ተረዳእነትን ሰማያዊ ክብሪ ይብጻሕያ። ኩሎም ቅዱሳን እግዚኣብሔር ስለቲ ንዓና ዝገብርዎ ኣማላድነትን ተረዳእነትን ከከም መዓርጎም ሰማያዊ ክብሪ ይብጻሕዮም። ሕራይ ክቡራን ህዝበ እግዚኣብሔር፣ ምስ ህሉው ኩነታት ዝተኣሳሰር ትምህርቲ ጌርና ክንመሃር ኢና። እቲ ዝምህር እግዚኣብሔር እዩ፣ ምስጢራቱ ዝገልጽ እግዚኣብሔር እዩ እሞ ምስጢሩ ክገልጸልና፣ ምስትውዓልን ጥበቡን ክዕድለና፣ ውሽጢ ልብና እውን ክሕድሰና፣ ናብኡ ንምለሰሉ፣ ንጠዓሰሉ ንገብረልና እግዚኣብሔር ቅዱስ ፍቃዱ ይኹነልና። ሕራይ፣ ሎሚ እንመሃረሉ ኣርእስቲ ብዛዕባ እዚ ኣብ ዓለምና ወሪዱ ዘሎ ሕማም ክኸውን እዩ። እዚ ሎሚ ኣብ ዓለምና ወሪዱ ዘሎ ሕማም ንዕኡ እንመሃረሉ ኣርእስቲ ከም መወከሲ ጌርና ንመሃረሉ ወንጌል ማርቆስ ምዕራፍ 5 ካብ ፍቕዲ 25 እስካብ 34 ዘሎ። ብፍላይ ግን ምዕራፍ 5 ፍቕዲ 34 ዘሎ፣ "ተኣመኒ ወለትየ ሃይማኖትኪ ኣሕየወተኪ" ብዝብል ጌርና ክንመሃር ኢና። "ተኣመኒ ወለትየ ሃይማኖትኪ ኣሕየወተኪ." ጓለይ ብሓቂ እመኒ፣ ኣጆኺ፣ ኣይትፍርሂ፣ ሃይማኖትኪ ኣሕውያትኪ ኣላ። እዚ ዋና በዓል ቤቱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ተዛሪብዎ። ንመን ደኣ ተዛሪብዎ እንተበልና ኸዓ፣ ሓንቲ 12 ዓመት ዝኣክል ብዘይ ምቁራጽ ካብ ኣካላታ ደም ዝፈሳ ሰበይቲ ነበረት። ብዘለዋ ገንዘባ ድማ ናብ ኩሎም ሓካይምን ይፈልጡ እዮም ዝተባህሉ ሰባት እንዳኸደት ገንዘባ ንኹሉ ትህቦም ነይራ። እንተኾነ ግን እቶም ሓካይምን ፈላጣትን ዝበሃሉ ገንዘባ ደኣ በልዑ እምበር ንዓ ከድሕንዋ ኣይከኣሉን። ኣልቦ ዘበቁዓ ወኣልቦ ዘኣልሃማ ይብል። ነዛ ሰበይቲ እዚኣ ዝጠቐማ ነገር ወላ ሓንቲ የብሉን፣ እንዳገደደ ደኣ ይኸይድ ነበረ እምበር። ስለዚ ከምዚ ኢላ ገንዘባ ምስ ወደአት፣ እቲ ሕማማ እውን ዘይሓውየላ ምስ ኮነት፣ ኣብቲ ዘመን እቲ እውን ጎይታናን ኣምላኽናን መድሓኒና ኢየሱስ ክርስቶስ ኣብ ዓለም መጺኡ ስለ ዝነበረ፣ መድሓኒ ፈውሲ ምዃኑ እውን ሰሚዓ ናብ ጎይታ ኢየሱስ ክርስቶስ ከይደ፣ ጫፍ ክዳኑ እንተተንከኹ ክሓዊ እኽእል እየ ኢላ ብእምነት ናብ ጎይታ ኢየሱስ ክርስቶስ ከደት። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝጓዓዙ ዝነበሩ 5000 ዝኣኽሉ ህዝቢ ነይሮም እዮም። እዛ ሰበይቲ እዚኣ ኸኣ ምስዞም ኩሎም ህዝቢ እንዳተጸቓቐቐት ከይዳ ጫፍ ክዳን ናይ ጎይታ ኢየሱስ ክትንኪ ክተብላን ደማ እቲ ዝፈስስ ነበረ ደማ ጠጠው ክብልን ሓንቲ ኾነ። ብድሕሪ እዚ እግዚኣብሔር ኣምላኽና ካብኡ ሓይሊ ከም ዝወጸ ፈሊጡ ግልጽ በለ እሞ፣ "መን እዩ ዝተንከየኒ?" በሎም። ደቂ መዛሙርቲ ኣብዚ እዋን እዚ ሃዋርያት እንታይ እዮም ዝበልዎ ንጎይታ? "ዎ ጎይታ፣ ክንዲ ዝኣክል ህዝቢ እንዳጸቐጠካ፣ ክንዲ ዝኣክል ህዝቢ ምሳኻ እንዳተጓዓዘስ መን እዩ ተንኪኒ ትብል ኣለኻ?" ኢሎሞ። "ኣይኮነን፣ ካባይ ሓደ ሓይሊ ወጺኡ ኣሎ" ኢልዎም። ድሕሪ እዛ ሰበይቲ እዚኣ ደማ ጠጠው ኢሉላ ከም ዘሎ፣ ንዑ መጺኣ ከም ተንከየቶ ኸኣ ፈሊጣ፣ ኣብ ቅድሚ ጎይታ ኢየሱስ ክርስቶስ ናብኣ ግልጽ ምስ በለ ራዕራዕ በለ። ጎይታ ኢየሱስ ክርስቶስ ሽዑ፣ "ኣጆኺ እዛ ጓለይ፣ ሃይማኖትኪ ኣሕውያትኪ" ኢልዋ። ስለዚ ብሓቂ ክቡራን ህዝበ እግዚኣብሔር፣ ክቡራን ምእመናን ወምእመናት፣ ኣብ ኩሉ ኩርናዓት ዓለም እትርከቡ፣ እዚ ኣብ ዓለምና ወሪዱ ዘሎ ሕማም ኮሮና ዝበሃል፣ መቸም እዚ ሕማም እዚ ሓድሽ ኣይኮነን። ኣብ መጽሓፍ ቅዱስ ብትንቢት ተነጊርና እዩ። ቅድሚ ሕጂ እውን መጺኡ ነይሩ እዩ ኣብ ዓለም። ሎሚ ግን ከምዚ ሎሚ ዓለምና ብኢንተርነትን ምስ ዝተፈላለየ ቴክኖሎጂን ሓንቲ ኮይና ስለ ዘላ፣ እዚ ሕማም እዚ ኣብ ዝበጽሖ ሃገር ብሓንቲ ግዜ ኩላና ክንሪኦ ክኢልና ኣለና። ቀደም ግን ከምኡ ስለ ዘይነበረ፣ እቲ ሕማም እቲ ኣብ ገለ ቦታታት ይኸይድ ነይሩ እዩ። እዚ ሕማም እዚ ከኣኒ ብሰንኪ ሓጢኣትን ሕጊ እግዚኣብሔር ምፍራስን ካብ እግዚኣብሔር ምርሓቕን ካብ ቤተ ክርስቲያን ምእላይን ኣምልኾ ጣዖት ምምላስን ሕጊ እግዚኣብሔር ምፍራስን ዝመጸ ሕማም እዩ። መቸም ከም ንፈልጦ ሕማም ክመጻካ ተኾይኑ ምስ ሕጊ ምፍራስ ከም ዝኾነ ይነግረና እዩ። ስለዚ ኣቦና ኣዳም ትእዛዝ እግዚኣብሔር ምስ ኣፍረሰ ኣብኡ ሕማምን ውርደትን ፍርሕን ክሓድር ክኢሉ እዩ። ስለዚ ሕማም ዘምጽእ እንታይ እዩ? ሕጊ እግዚኣብሔር ምፍራስ እዩ። እዚ ኣብ ዓለምና ኮሮና ተባሂሉ ዝጽዋዕ ዘሎ ሕማም ኣብ መጽሓፍ ቅዱስ ፌራ ተባሂሉ እዩ ተገሊጹ ዘሎ። መቸም ኩላህና ከም ንፈልጦ እዚ ሕማም እዚ ከም ንሪኦ ዘለና፣ ንዕዘቦ ዘለና፣ ንሰምዖ ዘለናን፣ እዚ ሕማም እዚ ዝሓመመ ሰብ ከተልዕሎን ክትንክዮን ዘይትኽእል ምዃኑ እቲ ከቢድ ሕማም ዘብሎ ፌራ ዘብሎ እዚ እዩ። ካልእ ሕማም ዝሓመመ ሰብ ወዲቑ ርኢኻዮ ደንጊጽካ ከተልዕሎ ናብ ሕክምና ከተብጽሖ ትኽእል እዩ። እዚ ሕማም እዚ ግን ኣብ መጽሓፍ ቅዱስ ፌራ ተባሂሉ እዩ ተገሊጹ ዘሎ። ስለዚ እዛ ሰበይቲ እዚኣ ዝፈሳ ዝነበረ ደም ብዘይምቁራጽ ን12 ዓመት ዝፈሳ ዝነበረ ደም እሞ ኸኣ ገንዘባ ንሓካይም ሂባቶም ሓካይም ክሕውያኦ ዘይከኣሉ ከም ዝነበረ፣ እዛ ሰበይቲ እዚኣ ግን መወዳእታ ውሳኔኣ ናበይ እንታይ እዩ ነይሩ? ናብ ጎይታ ኢየሱስ ክርስቶስ መጺአ ጫፍ ክዳኑ እንተተንክየ ኣብ እግሩ እንተወዲቐ ክሓዊ እየ ዝብል እምነት ገይራ። ስለዚ እዚ ሕማም እዚ ድማ ሓካይም ክቆጻጸርዎ ዘይከኣሉ ብመድሃኒት መድሃኒት ዘይተረኽቦ ሕማም እዩ ኮይኑ ዘሎ። ስለዚ እዚ እንታይ ተገበርና እዩ ደኣ እዩ እዚ ሕማም እዚ ክርሕቐልና ዝኽእል? ካብዚ ሕማም እዚ ከመይ ጌርና ክንከላኸል ንኽእል? ካብዚ ሕማም እዚ ክንመሓር ንኽእል ከ ብኸመይ ምኽንያት ተተባሂሉ፣ ከምቲ ኣቦታትና ኣቐዲሞም ብትንቢት ዝተናገርዎ፣ ባዕሉ እግዚኣብሔር ኣምላኽና እውን ንጉስ ሰሎሞን ኣቐዲሙ ኣብ ቀዳማይ ነገስት ምዕራፍ 8 ፍቕዲ 37 እንታይ ኢሉ ነይሩ እዩ? ኣብ ሃገር ጥሜት ወይ ፌራ ወይ ከዓ ሃጉ ወይ ዋግ ወይ ከዓ ኣንበጣ ወይ ባርኖስ ወይ ከዓ ኣብ ሃገሮም ጸላኢኦም እንተኸበቦም ከተማታቶም እውን ኩሉ እንተተተሓዘ፣ ኩሉ ነፍሲ ወከፍ ሰብ ህዝብኻ ድማ ህዝብኻ እስራኤል ኣብ ቅድሜኻ መጺኡ ቁስሊ ልቡ እተፈለጠ ዘበለ ሰብ ኣእዳዉ ዘርጊሑ ናባኻ እንተጸለየ፣ ኣብዛ ቤትካ እንተተመላለሰ፣ ናባኻ እንተተማህለለ፣ ድምፂ ምህለሉ ሰሚዕኻ ኩሉ ከከም መገዱ ከከም ሓሳብ ልቡ ትፈልጥ ንስኻ ኢኻ እሞ፣ ስለዚ ንኩሉ ከከም መገዱ ሃቦ። ጸሎቱ ስማዕ፣ ኣእዳዉ ዘርጊሑ ናብዛ ቤትከ እዚኣ እንተጸለየ ጸሎቱ ተቐበለ እንዳበለ ንጉስ ሰሎሞን ነታ ቤት መቕደስ ሰሪሑ ምስ ፈጸማ፣ እዚ ሕማም እዚ፣ እዚ ሽግር እዚ፣ እዚ ጥሜት እዚ፣ ኣንበጣ በላዕተኛ ኣብ ሙሉእ ዓለማ ዝበጽሐ ሎም ኣብ ዘመንና እዚ ዓመ እውን ባርኖስ መጺኡ ነይሩ። ከምኡ እውን ኣብ ዝተፈላለየ ኣዝርእቲ ሃጉን ዋግን ወሪድዎ ኣኻል ኣብ ደይፈርየሉ እዋን ዝበጽሓናሉ እዋን ነዚ መድሃኒት ዝኸውን ዝኽእል ከምቲ ንጉስ ንጥበበኛ ሰሎሞን ዝበሎ፣ ኣእዳዉ ዘርጊሑ ኩሉ ህዝቢ ናብኻ እንተጸለየ ኣብዛ ቤት እዚኣ መጺኡ እንተለመነካ ጸሎቱ ስማዕ ዝበሎ እግዚኣብሔር ኣምላኽና ነዚ ቃል ናይ ንጉስ ሰሎሞን ተቐቢልዎ እዩ። ኣብ ካልኣይ ነገስት ምዕራፍ 7 ካብ ፍቕዲ 12 ክሳብ 15 ዘሎ እግዚኣብሔር ኣምላኽና ከምዚ ክብል ተዛሪቡ ንጉስ ሰሎሞን ንኻልኣይ ግዜ ብለይቲ ተገልጸሉ ኢሉ። ንሰማይ ዝናብ ከየውርድ እንተዓጸኽዎ፣ ንምድሪ እውን ኣንበጣ ክበልዓ እንተኣዘዝክዎ፣ ኣብ መንጎ ህዝበይ እውን ፌራ እንተሰደድኩ፣ እዚ ብስመይ እተሰምየ ህዝቢ ኸኣ ትሕት እንተበለ፣ ገጸይ እንተደለየ፣ ናባይ እውን እንተተመልሰ፣ ኣነ ንምድሪ ክፍውሰሉ እየ፣ ፈውሰ ምሕረት ክልእኸሉ እየ። እዛ ቦታ እዚኣ ንዘለኣለም መስዋእቲ ትኮነኒ ሓርያን ቀዲስያን ኣለኹ። ኣብዛ ቦታ እዚኣ ኮይኑ ዝጽለ ጸሎት ኣዒንተይ ክኽፈታን ኣእዛነይ የውጽእን ክብል እየ ኢሉ። ክብሪ ንእግዚኣብሔር ኣምላኽና ይኹኖ። ስለዚ ክቡራን ህዝበ እግዚኣብሔር፣ እዚ ኣብ ዓለምና ወሪዱ ዘሎ ሕማም ንዕኡ ክከላኸል ዝኽእል ሓደ ምህለላ ጥራይ እዩ። ናይ ሕማም ኮሮና ኬላ ናብ እግዚኣብሔር ምህለላ። ናብ እግዚኣብሔር እንተተማህሊልና እዚ ሕማም እዚ ክርሕቕ ንእግዚኣብሔር ኣይሽግሮን እዩ። እዚ ሕማም እዚ ብምንታይ መጺኡ? ብእግዚኣብሔር ከም ዝኾነ ዘይጥርጥር ንኣምኖ ሓቂ እዩ። ስለዚ እቲ ነዚ ሕማም እዚ ከርሕቆ ዝኽእል ከዓኒ ወዲ ሰብ ብወዲ ሰብ ኣይከኣልን እዩ። ከማና ፍጡር ወዲ ሰብ ምሁር ይኹን ዘይተምሃረ ይኹን ነዚ ሕማም እዚ ከርሕቆ ዝኽእል ወላ ሓንቲ ነገር የለን። እቲ ሓደ እንኮ ነዚ ሕማም እዚ ከርሕቆ ዝኽእል፣ ካብዚ ሕማም እዚ ክመሓዝ ዝኽእል ሰብ ብምህለላ ናብ እግዚኣብሔር ኣእዳዉ ዘርጊሑ ናብ እግዚኣብሔር እንተጸልዩ ጥራይ እዩ። ዘማራይ ዳዊት እውን ኣብ መዝሙር መበል 91 ፍቕዲ 6፣ ካብቲ ብጸልማት ዝኸይድ ፌራ፣ ብቐትርን ካብቲ ብቐትሪ ዘባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000 ክመቱ እዮም፣ ኣብ የማንካ እውን እልፊ ክጠፍኡ እዮም፣ ኣባኻ ግን ኣይክበጽሕን እዩ እዚ ሕማም ኢሉ። ስለዚ ከም ንፋስ ህቦቡላ ካብ ሓደ ሰብ ናብ ሓደ ሰብ ዝመሓላለፍ ዘሎ ሓንቲ እታ እንኮ ናብ እግዚኣብሔር ምህለላ ምምህላል ጥራይ እዩ። እግዚኣብሔር ከኣ ንክሰምዕ ምዃኑ ከኣኒ በቲ ኣብ ካልኣይ ዜና መዋዕል ምዕራፍ 7 ዝተናገሮ ብኡ ሙሉእ መልሲ ኣለና ማለት እዩ። ስለዚ ኣብ ቅድሚ እግዚኣብሔር ኮንካ ምብካይ፣ ኣብ ቅድሚ እግዚኣብሔር ኮንካ ኣእዳውካ ምዝርጋሕ ጥራይ እያ ተድልየና ኣብዛ እዋን እዚኣ። ምኽንያቱ ኩሉ ሕማም ኣብ ቅድሚ እግዚኣብሔር ከንቶ እዩ። ንእግዚኣብሔር ኣምላኽና ዝሕይሎ ሕማም የለን። ከምቲ ኣብ ወንጌል ማቴዎስ ምዕራፍ 8 ካብ ፍቕዲ 5 እስካብ 10 ዘሎ፣ ሓለቓ ሚእቲ ወዱ ምስ ሓመሞ ናብ ጎይታ ኢየሱስ ክርስቶስ መጺኡ፣ "ጎይታይ፣ ወደይ ከቢድ ሕማም ሒዝዎ ኣሎ፣ ሓንሳብ ኣብ ሓዊ፣ ሓንሳብ ኣብ ቀላይ እንዳወደቐ ብርቱዕ ሕማም ሒዝዎ ኣሎ። ስለዚ ወደይ መሓረለይ" ኢልዎ። ናብ ጎይታ ኢየሱስ ክርስቶስ እዩ መጺኡ ወዱ ክመሓረሉ ኢሉ። ስለዚ እግዚኣብሔር ኣብዛ ሰዓት እዚኣ ሓለቓ ሚእቲ ከምዚ ኢሉ ምስ ለመኖ እግዚኣብሔር ከ እንታይ ኢልዎ? "ሕራይ ናብ ቤትካ ክመጽእ እየ ንዓናይ ወድኻ ክምሕረልካ" ኢልዎ። ሕራይ ዝብል ኣምላኽ እዩ ዘለና፣ እምቢ ዝብል ኣምላኽ ኣይኮነን። እቲ ብእግዚኣብሔር ዝኣምን ኩሉ ነገር ክፍጸመሉ እዩ። "ኢይደንግጽክሙ ልብክሙ፣ እመኑ ብየ ወእመኑ በአቡየ።" ልብኹም ኣይሸበር፣ ብኣይ እመኑ፣ በቦይ እመኑ ዝብል ኣምላኽ እዩ ዘለና። ምሒሉ ዘይጠልም፣ ተዛሪቡ ዘይጠዓስ፣ ነጊርካዮ ዝሰምዕ፣ ኳሕኲሕካዮ ዘርሑ፣ ጸዊዕካዮ ዝሰምዕ ሕያዋይ እግዚኣብሔር ኣምላኽ እዩ ዘለና። ስለዚ ነቲ ሓለቓ ሚእቲ "ሕራይ ናብ ቤትካ ክመጽእ እየ ወድኻ ክፍውሰልካ" ኢልዎ። እቲ ሓለቓ ሚእቲ ግን እንታይ እዩ ገይሩ? "ጎይታይ፣ ኣነ እስኻ ናብ ቤተይ ክትኣቱ ኣነ ብቑዕ ኣይኮንኩን። ኢይደልወኒ ትባእ ታሕተ ጠፈረ ቤትየ። ስለዚ ኣዝዝ በቃልከ ይሕዮ ወልድየ። ብቓልካ ጥራይ ኣዝዝ እምበር ወደይ ክሓዊ እየ" ኢልዎ። ምኽንያቱ ኣነ እውን ሓለቓ ሚእቲ እየ፣ ኣብ ትሕተይ እውን ሰራዊት ኣለውኒ። ነቲ ሓደ ወተሃደር ንዓ ምጻእ እንተበልክዎ ይመጽእ፣ ኪድ እንተበልክዎ ይኸይድ። ነቲ ሓደ ባርያ ድማ ከምዚ ግበር እንተበልክዎ ኩሉ ይገብር። ስለዚ ሕማማት ድማ ኩላቶም ንዓይ እዞም ወተሃደራት እዚኦም ኩሉ ከም ዝእዘዙኒ፣ ኩሎም ሕማማት ድማ እተዉ ናብ ሰባት እንተበልካዮም ይኣትዉ፣ ውጹ ካብ ሰባት እንተበልካ ድማ ይወጹ እዮም። ስለዚ ኦ ጎይታ ወደይ መሓረለይ፣ ብቓልካ ጥራይ ኣዝዝ፣ ወደይ ክመሓር እዩ ኢሉ ኣብ ቅድሚ ጎይታ ኢየሱስ ክርስቶስ ለሚኑ። እግዚኣብሔር ኣምላኽና ነዚ ሰብኣይ እዚ ኣመስጊንዎ እዩ። "ከማኻ ዝበለ ሰብ ኣብ ኩሉ እስራኤል ኣይረኣኹን" ኢልዎ፣ ኣመስጊንዎ። ምኽንያቱ ካብ ሰብኣይ እዚ ሰለስተ ነገር ተረኺቡ። መጀመርያ እቲ ቀዳማይ እምነት እዩ። ምኽንያቱ ወደይ ክመሓረለይ ኢሉ ናብ ክፈልጥዮም ዝተባህሉ ሰባት ኣይከደን። ገንዘቡ ኣየጥፈአን፣ ግዜኡ ኣይባኸነን። ናብቲ ፈጣሪኡ ዝኾነ ክምሕሮ ዝኽእል እግዚኣብሔር ኣምላኽ ጎይታ ኢየሱስ ክርስቶስ ናብኡ መጺኡ፣ "ጎይታይ ወደይ መሓረለይ" ኢልዎ። እቲ ቀዳማይ እምነት። እቲ ካልኣይ ድማ ትሕትና እዩ። ጎይታ ኢየሱስ ክርስቶስ ናብ ገዛኻ ክመጽእ እየ ምስ በሎ፣ "ጎይታይ ኣነ ብቑዕ ኣይኮንኩን ንስኻ ናብ ቤተይ ክትኣቱ" ኢልዎ። ትሕትና እዚ ኸኣ። ሳልሳይ ከኣ ጥበብ እዩ። ብምስላ ገይሩ ኣነ ትሕተይ ሰራዊት ኣለውኒ ኩሉ እእዝዞም እየ። ከምዚ ግበሩ እንተልክዎም ኩሉ ይገብሩለይ እዮም። ሕማማት ድማ ውጹ እንተልካዮም ወጹ፣ ኣተዉ እንተበልካዮም ይኣትዉ ኢሉ ብጥበብ ገይሩ መሲሉ። ሰለስተ ነገራት ካብኡ ረኺቡ። ጎይታ ኢየሱስ ክርስቶስ ድማ ብሓቂ ኣታ ሰብኣይ እምነትካ ዓቢ እዩ ኢልዎ። ኣብ እስራኤል ሙሉእ ከማኻ ዝበለ ሰብ ኣይረኸብኩን ኢሉ ኣመስጊንዎ። ስለዚ ኣብ ከምቲ ሓለቓ ሚእቲ ምስጉናት ክንከውን፣ ኣብ ቅድሚ እግዚኣብሔር ክብሪ ክንረክብ፣ ናብ እግዚኣብሔር ኣምላኽ ምጽላይ፣ ናብ እግዚኣብሔር ምምህላል ጥራይ ደልየና። ኩሉ ሕማም ኣብ ቅድሚ እግዚኣብሔር ከንቶ እዩ። ስለዚ ኣብ ዓለምና ወሪዱ ዘሎ ሕማም፣ እዚ ወሪዱ ዘሎ መከራ፣ እዚ ወሪዱ ዘፍራህና ዘሎ ሽግር ብእግዚኣብሔር ጥራይ ክቕንጠጥ ዝኽእል። ኣብ ገዛኻ ኮንካ ጥራይ ዘይኮነ፣ ናብ ቤት እግዚኣብሔር መጺኻ ንእግዚኣብሔር ምልማን፣ ኣእዳዉ ምዝርጋሕ። ምኽንያቱ እግዚኣብሔር ኣብዛ ቦታ እዚኣ ኮይኑ ዝለመነ ዘለዓለም መስዋዕቲ ትኮን ሓርያን ቅድስያን ኣለኹ እዩ። ኣብዛ ልበይን ዒንተይን ኣብዛ ቤት እዚ ኣሎ ኢሉ። ስለዚ እግዚኣብሔር ልቡ ከፊቱ ክሰምዓና፣ ኣእዳውና ክንዘርግሕ ከለና ብዒንቱ ክርእየና፣ ኣብ ቤቱ መጺና ምልማን ንዕኡ እግዚኣብሔር መሓረና ምባል ጥራይ ደልየና። ብሓቂ መዝሙር ዳዊት መበል 141 ፍቕዲ 2፣ "ኦ ጎይታ፣ ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ድማ ከም መስዋዕቲ ምሸት ይኹን" ኢልዎ። ብሓቂ ኣብ ኤርትራ ቅዱስ ሲኖዶስ ብዝኣወጆ ኣዋጅ ኩለን ቤተ ክርስቲያናት ምህለላ ሰርክ፣ ናይ ምሸት ምህለላ ተሰሪዑ ኣብ ነፍሲ ወከፍ ቤተ ክርስቲያናት ኩሉ ህዝቢ ተኣኪቡ ናብ እግዚኣብሔር ኣምላኹ ይምህለል ኣሎ። ስለዚ ኦ ጎይታ፣ ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ድማ ከም መስዋዕቲ ምሸት ይኹን እናበለ ናብ እግዚኣብሔር ኣምላኹ ይምህለል ኣሎ። ስለዚ ኣብ ኩሉ ኩርናዓት ዓለም ዘለኹም ኣብ እግዚኣብሔር ተወከሉ፣ ንእግዚኣብሔር ለምኑ፣ ናብ እግዚኣብሔር ተማሕፀኑ፣ እግዚኣብሔር ድማ ክምሕረኩም እዩ። ቤተ ክርስቲያን መሰሊኹም ትጽልላ። ኦ እግዚኣብሔር፣ ለእለ ቀደሙ ነዊመ ኣዕርፎሙ ወለድውያንሂ ፍጡነ ፈውሶሙ። ኦ ጎይታ፣ ነቶም ኣቐዲሞም ሞይቶም ዘለዉ ምሕረትካ ዕረፍቲ ነፍሲ ሃቦም። ነቶም ሓሚሞም ዘለዉ ድማ ብፍጥነት ፈውሶም፣ ምሕረትካ ለኣኸሎም እናበለ ቤተ ክርስቲያን መዓልታዊ ትጽልላ። ስለዚ ቤተ ክርስቲያን ስለ ሕሙማትን ስለ ዝሞትን ትጽልያ። ንዓለምና ዘሸግራ ከዓኒ ክንፈልጦ ዘለና፣ ቀደም ኣቦታትና ብዛዕባ ነፍሲ፣ ናይ ነፍሲ ሞት ከይረኸቦም ኢሎም ንሓጢኣት ፈርሕዋ ነይሮም። ሎሚ ግን ብስጋ ሕማም ከይረኽበና ጥራይ ኢልና ንሓስብ ነርና። ብስጋ መከራ ከይረኽበና ጥራይ ኢልና ንሓስብ። ብዛዕባ ነፍስና ምሕሳብ ምስ ገደፍናዮ ኸዓ እግዚኣብሔር ናይ ስጋና ሕማም ሰዲድልና። ተላባዒ ሕማም ብደቂ ሰባት ክእለ ዘይክእል፣ ክዕገዝ ዘይክእል ሕማም ሰዲድዎ ኣሎ ናብ ዓለም። እዚ ኸዓ ኣብ ወንጌል ዮሃንስ ምዕራፍ 11 ፍቕዲ 4፣ "ዝንቱ ሕማም ኢኮነ ለሞት ኣላ በእንተ ስብሐተ እግዚኣብሔር ወከመ ይሰባሕ ወልደ እግዚኣብሔር" ኢሉና። እዚ ሕማም እዚ ንሞት ኣይኮነን፣ እንተ ደኣ ንኽብሪ እግዚኣብሔርን ወልደ እጓለ እመሕያው ንኽምስገን እዩ። ምኽንያቱ እግዚኣብሔር ብሞት ሓጥእ ዝሕጎስ ኣምላክ ከም ዘይኮነ ኣብ ትንቢት ሕዝቅኤል ምዕራፍ 18 ኣለና። እግዚኣብሔር ምስ ሓጢኣትና ከለና ብሞት ተጸዊዕና ናብ ሲኦል ክንወርድ ኣይደልን እዩ። እግዚኣብሔር ንዓና ንሕሩያቱ ህይወት ረኺብና፣ ብሓጢኣትና ተነሲሕና፣ ከም ፀሓይ ደሚቕና፣ ፍጹም ንዕኡ መሲልና፣ ዘለዓለማዊት ርስቲ እታ ቅድሚ ዓለም ዘዳለዋ መንግስተ ሰማይ ንኽንኣቱ ይጽበየና ዘሎ እግዚኣብሔር። እንተኾነ ግን ዓለምና ግን ናብ ጣዖትን ናብ ሰይጣንን ናብ እምንን ዕንጨትን ከተምልኽ ምስ ጀመረት ዘይሓዊ ሕማም ሰዲዱ ኣሎ እግዚኣብሔር። እዚ ሕማም እዚ ከዓኒ ብሓቂ ኣቐዲሙ እግዚኣብሔር ኣምላኽና ኣብቲ ዘጸኣት ምዕራፍ 15 ፍቕዲ 26 እንታይ ኢሉ ኣሎ እግዚኣብሔር? ብሓቂ ድምፂ እግዚኣብሔር ኣምላኽካ ተጠንቂቕካ እንተሰማዕኻ፣ ከምኡ እውን ነቲ ኣብ ቅድሚ ዓይኑ ቅኑዕ ዝኾነ እንተገበርካ፣ ንትእዛዛቱ ጽን እንተበልካ፣ ንሕግታቱ እውን እንተሓለኻ፣ ኣነ እግዚኣብሔር ኣምላኽካ እየ። ስለዚ ኣነ ጥራይ ክፍውሰካ ዝኽእል፣ እቲ ናብ ግብፃውያን ዝለኣክዎ ሕማም ድማ ናባኻ ኣይክሰዶን እየ ኢሉ። ስለዚ እዚ ሕማም እዚ መፂኡ ዘሎ እንታይ እዩ? ድምፂ እግዚኣብሔር ገዲፍካ ድምፂ ሰይጣን ምስማዕ፣ ሕጊ እግዚኣብሔር ጥሒስካ ብሕጊ ዓለም ምምልላስ፣ ትእዛዛት እግዚኣብሔር ገዲፍካ ትእዛዛት ዓለም ምፍጻም፣ እዚ እዩ ነዚ ሕማም እዚ ዘምፅእዎ ዘሎ። ስለዚ እግዚኣብሔር ኣምላኽና ብሓቂ ኩሉ ኣብ ቅድሚ ዓይኑ ቁልዕ እዩ። ንእግዚኣብሔር ዝስወሮ ነገር የለን። ሕጊ ምጥሓስ ሞት እዩ ዘምፅእ። ሕጊ ምጥሓስ ዘይሓዊ ሕማም እዩ ዘምፅእ። እግዚኣብሔር ኣምላኽና ቅድሚ ሕጂ 10 ትእዛዛት ኣዚዝና ነይሩ እዩ። ካብታ 10 ትእዛዛት ሓንቲ ኣይትዘሙ ትብል ሕጊ ነይራ። እዛ ኣይትዘሙ ትብል ሕጊ እግዚኣብሔር ኣይትዘሙ ኢሉ ሕጊ ክሰርዓልና ከሎ ጥቕሚ ንመን እዩ? ንእግዚኣብሔር ኣይኮነን፣ ንዓና እዩ። ሓደ ሕጊ እግዚኣብሔር ምፍጻምካ ክብሪ እግዚኣብሔር ትረክብ፣ ካልኣይ ድማ ካብ ሕማም ስጋ ትድሕን። ሰብ ግን ሕጊ እግዚኣብሔር ጥሒሱ ክዝሙ ምስ ጀመረ እንታይ መፅኡ? ዘይሓዊ ሕማም። ኩላና ንፈልጦ እዚ ነፍሲ ወከፍ ሰብ ሓሚሙ ክሓውዮ ዘይክእል በዚ ሕማም እዚ እንዳተሰቃየ ዝነብረሉ ዘሎ ሎሚ ኮሮና ቫይረስ ዝበሃል ኣሎ። እዚ ሕማም ኤድስ ቀደም ሕጂ መጺኡ ነበረ ድማ ሕጊ ብምጥሓስ እዩ መጺኡ ነይሩ። እንተኾነ ግን እሱ ጥራይ እውን ኣይኣኸለን። ዘይሓዊ ሕማም ንዕኡ ሰይድዎ ነይሩ። ሕጂ ድማ ካልእ ሕግታቱ ምስ ተጣሕሰ ድማ እግዚኣብሔር ንኹሉ ዓለምና እዚ ሕማም እዚ ፈኒላ ኣሎ። ስለዚ እዚ ሕማም እዚ ክምለስ ተኾይኑ ናብ እግዚኣብሔር ምጽላይን ናብ እግዚኣብሔር ምህላል ጥራይ እዩ። ምክንያቱ እዚ ሕማም እዚ ንሞት ኣይኮነን፣ እንታይ ደኣ እዩ? ክብሪ ንእግዚኣብሔር ንክኸውን እዩ። ወዲ ጓል ወዲ ሰብ ንክምስገን እዩ። ስለዚ ኩላ ጠፊኣ ዝነበረ ሰብነት ናብ ቤተ እግዚኣብሔር ትመጽእ ኣላ። ሕጂ ዓለም ክትፍትነ ትኽእል ኩሉ ፈቲናቶ ምዃን ምስ ኣበያ ናብ እግዚኣብሔር ትጽልላ። ስለዚ ብሓቂ እግዚኣብሔር ድሌት እግዚኣብሔር እዚ እዩ። ትንቢት ኢሳይያስ ምዕራፍ 56 ካብ ፍቕዲ 1፣ ኩሎም ኣህዛብ ህዝቢ እግዚኣብሔር ክኾኑ እዮም ኢሉ። ኩሎም እቶም ኣብ እምንን ዕንጨይትን ዘምልኹ ዝነበሩ፣ ንእግዚኣብሔር ክሒዶም ዝነበሩ ናብ እግዚኣብሔር ክምለሱ እዮም፣ ኣዒንቶም ናብ ሰማይ ቋሕ ከብሉ እዮም ተባሂሉ ብትንቢት ኢሳይያስ ተነጊሩ እዩ። ስለዚ እዚ ሕማም እዚ ምስ መጸ ናብ ቤት እግዚኣብሔር መጺና ኣለና። ናብ እግዚኣብሔር ምምጻእና ግን እቲ ዕላማ እግዚኣብሔር እዚ እዩ ነይሩ። ካብኡ ርሒቕና ስለ ዝነበርና ናብኡ ክንምለስ ኢለ ነዚ ሕማም እዚ ሰይድዎ። ስለዚ ናብ ቤቱ ምምጻእና እግዚኣብሔር ንበረኸት ይበለልና። ናብኡ መጺና ብሓቂ እቲ ሕማምና ዝቕንጠጠሉ ክገብሮ እዩ። እግዚኣብሔር ኣምላኽና ግን ዕላማ እግዚኣብሔር ውሽጢ ጥበቡ እንተሪእናዮ ጠፊኣ ዝነበረ ነፍሲ ንምምጻእ እዩ። በሎሙ ለመላእክት ተፈስሑ ሊተ ረከብክዎ ለወልድየ በከንቱ ዘሞተ። ብሓቂ ኩለን ኣብ ዓለም ኩሉ ዓለማት ንእግዚኣብሔር ድምፂ እግዚኣብሔር ከይሰምዕ ድምፂ ሰይጣን ዝሰምዕ ዝነበረ ምኽሪ እግዚኣብሔር ገዲፉ ሽርሕን ጉርሕን ናይ ዲያብሎስ ተታሊሉ ዝነብር ነበረ ህዝቢ ኩሉ በዚ ሕማም እዚ ምስ መጸ ግን ናብ እግዚኣብሔር ይምለስ ኣሎ። ዕላማ እግዚኣብሔር ህዝቢ እዚ እዩ ነይሩ። ክቡራን ህዝቢ እግዚኣብሔር፣ እግዚኣብሔር ክንጠፍእ ኣይደልየናን እዩ። ሰይጣን ግን ብናቱ ድልየታትን ብናቱ ሓሳባትን ብሕማም ክንሳቐ ኣብ ምድሪ እናተሳቐና ከዓኒ ነፍሳዊ ሞት ክንመውት ኣብታ ንሱን ንሰራዊትን ዝተዳለወ ገሃነመ እሳት ብዘይ ድቅስ በላዕተኛ ብዘይ ጠፍእ ሓዊ እናተሳቐና ክንነብር ድልየቱ ናይ ሰይጣን እዚ እዩ። ድልየት እግዚኣብሔር ከዓ ብሓጢኣትና ተነሲሕና ክብሪ እግዚኣብሔር ረኺብና ኣብ ቅድሚ እግዚኣብሔር ናብ ካህንና ኸይድና ብሓጢኣትና ተነሲሕና ኣብ ቅድሚኡ እንተ መጺና እንተበኺና እግዚኣብሔር ምሕረት ገብረልና እዩ። ከምቲ ዘማራይ ዳዊት ዝበሎ መዝሙር ዳዊት መበል 39 ፍቕዲ 12 ኣብ ቅድሜኻ ጋሻ ከም ኩሎም ኣቦታተይ ድማ ስደተኛ እየ። ስለዚ ኦ ጎይታ ጸሎተይ ስማዕ፣ እዝንኻ ናብ ኣውያተይ ምለስ፣ ብንብዓተይ ድማ ስቕ ኣይትበል ኢሉ። ስለዚ እዚኣ ተድልየና ኣላ ህዝቢ እግዚኣብሔር። እታ ሓንቲ እንኮ መድሃኒት ናይ ኮሮና ቫይረስ እታ መድሃኒት ኣብ እግዚኣብሔር እያ ዘላ። እግዚኣብሔር ንኽምሕርን ንኽቐጽዕን እግዚኣብሔር ቅሩብ እዩ ዘሎ። ሰብ ነነዌ በቲ ክመጾም ዝተሓስበ መዓት ነቢይ ዮናስ ኮይኑ ከይዱ ምስ ነገሮም ወፈነክዎ ለዮናስ ብሔረ ነነዌ ከመ ይስብክ ሎሙ ብሔረ ነነዌ። እግዚኣብሔር ንነነዌ ክትጠፍእ ኣብ ዘይደለየላ እዋን ብሓጢኣት ግን ኣብ ትመላለሰሉ ዝነበረ እዋን እግዚኣብሔር ብሓቂ ነቢይ ዮናስ ክምለስ ኢሉ ልኢኽዎ። ነቢይ ዮናስ ከይዱ ድማ እግዚኣብሔር መዓተይ ከውርድ ይብለኩም ኣሎ፣ ተነስሑ ይብለኩም ኣሎ ኢሉ ምስ ነገሮም ኩላቶም ንጉስን ንግስትን ካብ ቤተ መንግስትነቶም ወፂኦም፣ መርዓዊ መርዓትን ካብ መጋረጆም ወፂኦም፣ ህፃናት ጡብ ኣዲኦም ተኸሊኦም፣ እንስሳታትን ሳዕርን ማይን ተኸሊኦም፣ ኩላቶም ሓቢሮም ሰለስተ መዓልቲ ናብ እግዚኣብሔር ምስ ተማህለሉ እቲ መዓት ቆሪሩ እዩ። እቲ መዓት እቲ ካብ ሰማይ መፅእ ዝሓሰበ እሳት ነቲ ዓበይቲ ኣግራብ ኣቃፂልዎ ተመሊሱ እዩ። ሕጂ ድማ እዚ ሕማም ወሪዱ ዘሎ ኣብቶም ውሑዳት ሰባት በፂሑ ዘሎ በቶም ውሑዳት ሰባት ከብቅዕ ንዓኣቶም ድማ ፈውሰ ምሕረት ክልእኸሎም ናብ እግዚኣብሔር ኣምላኽና ኦ እግዚኦ ኣቁረር መዓተከ እምኔነ እናበልና ናብ እግዚኣብሔር ኣምላኽ ክንምህለል ይግብኣና። ብሓቂ እስመ ኣልብነ ረዳኢ በጊዜ ምንዳቤ ወሐዘን ክንብሎ ይግብኣና። ኦ ጎይታ ኣብ ግዜ ሽግርን መከራን ሓዘንን ብጀካኻ ረዳኢ የብልናን። እስመ ዘእንበሌከ ኣልቦ ዘነአምር፣ ብጀካኻ ካልእ ንፈልጦ ወላ ሓደ የብልናን። ስለዚ ወለጻድቃንሰ ምግባሮሙ ትምሕሮሙ፣ ንጻድቃን ከም ግብሮም ኢኻ ዓስቦም ትህቦም። ለነሰ ለእለ ኣልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃሬ። ኦ ጎይታ ንጻድቃን ከም ግብሮም ክትምሕሮም ኢኻ፣ ንዓና ንሓጥኣን ኢኻ እንተ መሓርከና መሓሪ ትበሃል እንዳበልና ኣብ ቤቱ እንተ ተመላሊስና፣ ኣብ ቤቱ እንድሕር ወዲቕና፣ ኣብ ቅድሚኡ ኮይና እንድሕር ጸዊዕናዮ እግዚኣብሔር ክሰምዓና እዩ። ስለዚ እዚ ሕማም እዚ ሓደ እንኮ ከርሕቆን ከድሕነናን ካብዚ ሕማም ዝኽእልን ሓደ እግዚኣብሔር ጥራይ እዩ። ስለዚ ኣብ ቤትካ ተዓቢጥካ ስለ ዝወዓልካ ትመሓር ማለት ኣይኮነን። ስለ ዘይተዛወርካ ትመሓር ማለት ኣይኮነን። ከም ንፋስ እዩ ዝላባዕ ዘሎ እዚ ሕማም እዚ። ኣብ ገዛና ከለና እውን ብመስኮት ቤትና ክኣትወና ይኽእል እዩ። ስለዚ ኣብታ ቤቱ መጺእና ንእግዚኣብሔር ኣምላኽና ንልምኖ፣ እግዚኣብሔር ድማ ክሰምዓና እዩ። ክቡራን ህዝበ እግዚኣብሔር፣ መዝሙር ዳዊት መበል 103 ፍቕዲ 2፣ ነፍሰይ ንእግዚኣብሔር ኣምላክ ባርኺ፣ ነቲ ኩሉ ዝተገብረልኪ ሰናይ ድማ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ ኢልዋ። ልቢ ኣምላኽ ዳዊት ምስ ነብሱ ክዛረብ ከሎ፣ ነፍሰይ ንእግዚኣብሔር ኣምላክ ኣገልግሊ፣ ንእግዚኣብሔር ኣምላክ ኣመስግኒ፣ ነቲ ዝተገብረልኪ ኩሉ ሰናይ ድማ ኣይትረስዒ። ንሱ ንኹሉ ኣበሳኺ ክሓድገልኪ እዩ፣ ንኹሉ ሕማምኪ ድማ ዝፍውሰልኪ ንሱ እዩ። ንህይወትኪ ካብ ጥፋእ ዝብጀዋ፣ ብሳሕልን ብምሕረትን ዝኽልለኪ፣ ንድሌትኪ ብጽቡቕ ነገር ዘማልኣልኪ ዘጽግብ እዩ። ንንእስነትኪ ድማ ከም ንስሪ ክሕድስ ኢልዋ። ስለዚ ድምፂ እግዚኣብሔር ክሰሚዕና ብሓቂ ምስ ነፍስና ክንዘራረብ ይግብኣና። ከይንመውት ኣይኮናን ክንፈርሕ ዝግብኣና። ብሓጢኣትና እንተከለና እንተመይትና እዚ እዩ ዝጎድኣና እምበር፣ ኣብ እምነትካ ጸኒዕኻ ከለኻ፣ ተነሲሕካ ከለኻ፣ እዚ ሞት እዚ እንተወሰደ ዋላ ሓንቲ ሞት ንቡር እዩ። ሞት ድልው ሊተ፣ ባህቱ ለንስሓ ጽንሕኒ ንስቲተ። ሞት ንዓይ ድልው እዩ፣ እንተኾነ ግን እስካብ ዝንስሓ ጽንሕኒ፣ ቁሩብ ግዜ ሃበኒ እንዳበልና ንድንግል ማርያም ናብ ፍቁር ወድኺ ኣማልድልና እንዳበልና ንድንግል ማርያም ንልምና። ድንግል ማርያም በቲ ዝተዋህባካ ፍቁር ወዳ ኪዳና ብኪዳና ክትሕልወና። ኦ ፍቁር ወደይ፣ ነዞም ህዝቢ እዚኦም መሓሮም፣ ምሕረትካ ለኣኸሎም፣ ፈውሰ ምሕረትካ ሃቦም እንዳበለ ድንግል ማርያም ናብ ፍቁር ወዳ ክትልምን እያ። ስለዚ ናብ እግዚኣብሔር እንተተመሊስና እግዚኣብሔር ብምሕረቱ ክመለሰና እዩ። እንተዘይተመሊስና ግን ብሓቂ እዚ ሕማም እዚ እንዳተላብዐ እቶም ዝሓመሙ ከይተነስሑ ክሞቱ እዮም። እተን ዘይሓመምና ዘለና ድማ ናብ ኩላና ክላባዕ እዩ። ኣላይ ክንስእን ኢና፣ ቀባሪ እውን ክንስእን ኢና። ስለዚ ኣብ ኩሉ ዓለማት ንሪኦ ኣለና፣ እዚ ሕማም እዚ ቀባሪ ዘይብሎም ኣብ ገዞም ጨኒኦም ይሞቱ ኣለዉ። እግዚኣብሔር ኣምላኽ ነቶም መይቶም ዘለዉ ዕረፍቲ ነፍሲ ይሃቦም። ነቶም ዘይሓመምና ዘለና ድማ እግዚኣብሔር ክዕቅበና ብሓቂ ናብ እግዚኣብሔር ቁልሕ ምባል የለና ኣሎ። ኀቤከ እግዚኦ አንቃዕዶን አዕይንቲነ። ኦ ጎይታ፣ ኣዒንትና ናባኻ ነንቃዕርር ኣለና። ወአልዐልነ ሕሊናነ፣ ልብና እውን ናባኻ ይሓስብ ኣሎ፣ ናባኻ ይልምን ኣሎ። ኣእዳውና ናብ እግዚኣብሔር እንተዘርጊሕና፣ ብኣፍና ናብ እግዚኣብሔር እንተለሚንና፣ ኣዒንትና ናብ እግዚኣብሔር ቁልሕ እንተኢልና፣ ኣእዛንና እውን ድምፂ እግዚኣብሔር ክሰምዓ እየን፣ ምሕረት ድማ ክወርደልና እዩ። እንተዘይኮነ ግን ብሓቂ ከምቲ ኣብ ራእይ ዮሃንስ ምዕራፍ 2 ፍቕዲ 22 ዘሎ፣ እንሆ ኣብ ዓራት ሕማም ከውድቓ እየ፣ ነቶም ምስኣ ዝዘመውን ካብቲ ግብራ እንተዘይተነስሑስ ናብ ብርቱዕ ጸበባ ክእትዎም እየ ኢሉ እግዚኣብሔር። ስለዚ ነታ ብሓጢኣት ትመላለስ ዘላ ሰብነት ኣብ ዓራት ሕማም ከውድቓ እየ፣ ነቶም ምስኣ ዝዘመው ድማ ካብ ግብሮም እንተዘይተነስሑ ናብ ብርቱዕ ጸበባ ክእትዎም እየ ኢሉ። እግዚኣብሔር ንዓለምና ሙሉእ ዘይጠቅም ሕማም እያ ጎዲኣትና ሒዛትና ዘላ። ንዓለምና ሙሉእ ዘጨንቓ ዘላ ሓንቲ ሕማም እያ። ስለዚ እግዚኣብሔር ኣምላኽና ንሕማም ከርሕቕ ዝኽእል ኣምላኽ እዩ። ነዚ ፌራ ዝበሃል ሕማም ከርሕቐልና ዝከኣል ኣምላኽ እዩ። ስለዚ ናብኡ ጥራይ ንለምን፣ እግዚኣብሔር ድማ ክሰምዓና እዩ። ካብ ሓጢኣትና ንነሳሕ፣ ናብ እግዚኣብሔር ንለምን። ኣብ ዘኍልቍ ምዕራፍ 14 ፍቕዲ 12 ብፌራ ክወቅዖምን ከጥፍኦምን እየ፣ ንዓኻ ግና ካብኣቶም ዝዓብን ዝብርትዕን ህዝቢ ክገብረካ ኢሉ። ነቶም ሕገይ ዝጠሓሱ ብፌራ ክወቅዖምን ከጥፍኦም እየ ኢሉ። ስለዚ በዚ ፌራ ዝበሃል ዘሎ ሕማም ኣብ መጽሓፍ ቅዱስ ብፍሩይ ቃል ብብዝሒ ተጻሒፉ ኣሎ። እዚ ሕማም እዚ ሕጊ እግዚኣብሔር ተጥሒስካ ከም ዝመጽእ ተጻሒፈልና ተቐሚጠልና ኣሎ፣ ክቡራን ህዝቢ እግዚኣብሔር። ስለዚ ነቲ ሕጊ እግዚኣብሔር ዝጠሓሰ ክምሕሮ ይብል ኣሎ፣ ሕማም ድማ ናባኻ ኣይከብጽሖን ይብል ኣሎ። እግዚኣብሔር ሰብ ቴማን ይመጽእ ወቅዱስን እምደብረ ፋራን። እግዚኣብሔር ካብ ቴማን ክመጽእ እዩ፣ እቲ ቅዱስ ድማ ካብ ከረን ክወርድ ኢሉ። ትንቢት ዕንባቆም ምዕራፍ 3 ፍቕዲ 5፣ ቀቅድሚኡ ድማ ፌራ ኸደ፣ ረስኒ ድማ እግሪ እግሩ ወጸ። እዚ ብፌራ ዝተተሓዘ ሰብ፣ በዚ ሕማም ኮሮና ዝተተሓዘ ሰብ ምስኡ ብምንታይ መለለዩ ኮይኑ ዘሎ? ረስኒ ምስ ዝህልዎ ጥራይ ብኸምኡ መለለዩ ኮይኑ ዘሎ። ስለዚ እግዚኣብሔር እንታይ ይብል ኣሎ? ትንቢት ዕንባቆም ምዕራፍ 3 ፍቕዲ 5፣ እግዚኣብሔር ከምዚ ኢሉ ክወጽእ እዩ፣ ንዓለም ድማ ክቐልዓ እዩ ኢሉ። ኣህዛብ ኣንቀጥቀጡ፣ ኩርባታት ኩላቶም ድማ ለጠቕ በሉ። እቶም ብትዕቢት ዝነበሩ ሰባት ክወድቁ እዮም፣ ክረግፉ እዮም። እቶም ኣብ ናይ ኮረሻ ትዕቢት ተሰቒሎም ዝነበሩ ክጠፍኡ እዮም። እቶም ሕገይ ጥሒሶም ዝነበሩ ክርዕዱ እዮም፣ ከንቀጥቅጡ እዮም። በዚ ሕማም እዚ ድማ ክልከሙ እዮም ኢሉ፣ ክምህምኑ እዮም ኢሉ። ቀቅድሚኡ ፌራ ወፀ፣ ረስኒ ድማ ደድሕሪኡ እግሪ እግሩ ወፀ ኢሉ። ስለዚ ብሕማም ረስንን ብሕማም ፌራን እግዚኣብሔር ክቐጽዓና ከሎ ናብኡ ንኽምለስ ኢሉ እዩ እምበር ክንጠፍእ ኣይኮነን። ኣብ ካልኣይ ዜና መዋዕል ምዕራፍ 20 ፍቕዲ 9፣ ኣብ ልዕሌና ክፉእ እንተመጸ፣ ሰይፊ እንተመጸ፣ ፍርዲ ወይ ፌራ፣ ጥሜት ወይ ከዓ ፌራ፣ ሽዑ ኣብ ቅድሚ እዛ ቤት እዚኣ ኣብ ቅድሜኻ ደው ክንብል ኢና። ስምካስ ኣብዛ ቤት እዚኣ እዩ። ብመከራና ናባኻ ንምህለል፣ ንስኻ ድማ ከተድሕነና ኢኻ ኢሉ። ስለዚ ብሓቂ ናባና ሕማምን ፌራን ሰይፍን ጥሜትን እንተመጸ፣ ምኽንያቱ እዚ ሕማም ፌራ ብምምጽኡ ጥሜት እውን ንድሕሪ ይስዕብ ኣሎ። ከምቲ ትንቢት ዕንባቆም ዝተነግረና፣ ፌራ ክወጽእ ከሎ ፌራ ቀቅድሚኡ ወፀ፣ ረስኒ ድማ እግሪ እግሩ ወፀ ኢሉ። ስለዚ እዚ ሕማም ኮሮና ክፍኖ ከሎ ረስኒ ምስኡ እዩ ዝኸይድ ዘሎ። ስለዚ ጥሜት ድማ ምስኡ ይመጽእ ኣሎ። ምኽንያቱ ነፍሲ ወከፍ ሰብ ካብ ገዝኡ ከይወጽእ እንድሕር ተባሂሉ እንታይ ክንበልዕ እንታይ ክንሰቲ ጥሜት መጺኡ ኣሎ ማለት እዩ። ስለዚ እዚአን ከዓ ኣብ መጽሓፍ ቅዱስ ሰፊረን ኣለዋ። ስለዚ እዚ ኩሉ ሽግራት እኳ እንተመጸ፣ ኣብ ካልኣይ ዜና ምዕራፍ 20 ፍቕዲ 9፣ እዚ ኩሉ ሽግር እኳ እንተመጸ፣ ንሕና ግን ናብዛ ቤትካ እዚኣ መጺና ክንልምን ኢና። ኣብዛ ቤትካ እዚኣ ጠጠው ክንብል ኢና። ስምካስ ኣብዛ ቤት እዚኣ እዩ። ንሕና ኸዓ ናባኻ ንምህለል፣ እስኻ ድማ ክተድሕነና ኢኻ ኢሉ እዩ። ስለዚ ናብ ቤት እግዚኣብሔር መጺኡ ዝተማህለለ ካብቲ ዝፈርሖ ሕማም ይሕለ እዩ። ካብቲ ክመጽእ ዝሓሰበ ሽግር ከድሕን ይኽእል እዩ። ስለዚ እግዚኣብሔር ይነግረናን ይምዕደናን ይመኽረናን ኣሎ። እዚ ሕማም እዚ ንጥፍኣትና ኣይኮነን ኣምጺእዎ ዘሎ። ንሕና ደቂ ሰባት ማሰንቲ ኢና። ብዘይጠቅም ሕማም ኢና ንወድቕ፣ ብዘይጠቅም ሕማም ኢና ንምህምን። ንዓለምና ሙሉእ እዛ ሓንቲ ሕማም እዚኣ ኣጨኒቓታ ዘላ። ስለዚ እዛ ሕማም እዚኣ ከዓ ክንድሕን እንተኾይንና፣ ካብዛ ሕማም እዚኣ ክንላቐቕ እንተኾይንና፣ ካብዛ ሕማም እዚኣ ክንገላገል እንተኾይንና፣ ናብ እግዚኣብሔር ምልማን፣ ናብ እግዚኣብሔር ምጥማት ጥራይ እዩ። ስለዚ ኣብ ቅድሚ እግዚኣብሔር ኮንካ ምብካይ ንብዓትና እግዚኣብሔር ንምሕረት ገብሮ እዩ። ኢይፈርሆ ለእኩይ እስመ ኣንተ ምስሌየ። ኣነ ጎይታ፣ ከምቲ ዘማራይ ዳዊት መዝሙር ዳዊት መበል 22 ዘሎ፣ በእንተ ስመ ዚኣሁ እመኒ ሖርኩ ውስተ ጽላሎተ ሞት። ኣነ ናብ ጸልማትን ድቕድቕ ሞትን ናብ ሽግርን ናብ መከራ እንተወደቅኩ ኢይፈርሆ ለእኩይ፣ ንኽፉእ ነገር ኣይፈርህን እየ። ምኽንያቱ እስመ ኣንተ ምስሌየ፣ እስኻ ምሳይ ስለ ዘለኻ ካብ ዝኾነ ነገር ኣይፈርህን እየ ኢሉ። ስለዚ ንእግዚኣብሔር ከምኡ ኢና ክንብሎ ዝግባእ። ነዚ ሕማም እዚ፣ ሕማም ኮሮና፣ እግዚኣብሔር ምሳና እዩ፣ ነዚ ሕማም እዚ ኣይንፈርሆን ኢና ክንብል ይግባኣና። እግዚኣብሔር ምስቲ ሓያል ኣምላኽና፣ ዝመሓረ ኣምላኽና፣ ፈዋሲ ኣምላኽና ምሳና ስለ ዘሎ፣ እዚ ሕማም እዚ ኣይቀርበናን እዩ ክንብል ይግባኣና። ብሓቂ ነዚ ሕማም እዚ ከነርሕቖን ክሃድእን ዝኽእልን እንተኾይኑ ብጾምን ጸሎትን እዩ። ከምቲ ኣብ ወንጌል ማቴዎስ ምዕራፍ 17 ተቐሚጡ ዘሎ፣ ወዱ ዝሓመሞ ሰብኣይ ናብ ሃዋርያት መጺኡ እዩ። ናብ ሃዋርያት ወደይ ሓሚሙ ኣሎ ፈውስለይ ኢልዎም። ክምሕርዎ ኣይከኣሉን። ናብ ጎይታ ኢየሱስ ክርስቶስ ደቂ መዛሙርትኻ ወደይ ሕውለይ ኢለዮም፣ ክሕውለይ ኣይከኣለን ኢሉ ምስ ነገሮ ንጎይታ ኢየሱስ ክርስቶስ ግን፣ ጎይታ ኢየሱስ ግን ነቲ ጋኔን ውጻእ ኢሉ ገሲጽዎ። እስካብ መዓስ እየ ምሳኹም ክነብር ኢሉ። እግዚኣብሔር ሕጂ እውን እስካብ መዓስ እየ ምሳኹም ክነብር ይብለና ኣሎ። እግዚኣብሔር ንዓና ድምፁ ይነግረና ኣሎ። እስካብ መዓስ እየ እናነገርኩም ክነብር? እቲ ሓንሳብ ዝኣዘዝኩልኩም ኣዋጅ፣ ሕገይ፣ ትእዛዘይ፣ ቀኖናይ ክትሕልዉ ነጊረኩም። በዚ እንተኸድኩም ካብዚ ሕማም ትቀላቀሉ ኢኹም ኢሉ። ስለዚ ንሃዋርያ ድበሎም ሽዑ እስካብ መዓስ እየ ምሳኹም ክነብር? እዚ ከም ዝመሰለ እኩይ ነገር ብጾምን ጸሎትን እንተዘይዮ ብዝኾነ ነገር ኣይወፅን ኢልና። ስለዚ ጾምን ጸሎትን ጌርና ናብ እግዚኣብሔር እንተተማህሊልና እግዚኣብሔር ምሕረቱ ክልእኸልና እዩ። ምሕረት ካብ እግዚኣብሔር እዩ። ምሕረት ምስ እግዚኣብሔር እያ ዘላ። መሃሪ ወመስተሳሂል፣ እግዚኣብሔር መሃሪ፣ ይቕረ በሃልን መሓርን እዩ። ርሑቀ መዓት ወብዙኀ ምሕረት ወጻድቅ ኣንተ ኢሉ። ንስኻ መሓርን ይቕረ በሃልን፣ ምሕረትካ ዝበዝሐ መዓትካ ዝወሓደ፣ ንስኻ ሓቀኛ ፈራዲ ኢኻ ኢሉ። ስለዚ ኣብ ቅድሚ እግዚኣብሔር ኮይንና ምብካይና ንበረኸት ክኸውን እዩ። ተሳሃለኒ እግዚኦ እስመ ድውይ ኣነ። ኦ ጎይታ፣ ኣነ በዚ ሕማም ዝተጠቂዐ ኣለኹ፣ ኣድሕነኒ፣ ይቕረ በለለይ። ወፈውሰኒ እስመ ተሀውከ አዕጽምትየ። ኣዕጽምተይ እውን በዚ ሕማም እዚ መሃሚምናን ኣለዋ። ነፍስየኒ ተሀውከት ፈድፋደ። ነፍሰይ እውን በዚ ሕማም እዚ ትጨነቕ ኣላ። ስለዚ ኦ ጎይታ ይቕረ ግበረለይ፣ ምሕረትካ ኣውርደለይ ክንብሎ ይግብኣና። እግዚኦ በመዓትከ ኢትቅሥፈኒ፣ ኦ ጎይታ ብመዓትካ ኣይተጥፍኣኒ፣ መሓረኒ ይቕረ በለለይ እንዳበልና ናብ እግዚኣብሔር ክንምህምመላል የድልየና ኣሎ። ስለዚ ናብ እግዚኣብሔር እንተተማህሊልና እዚ ሕማም እዚ ቅንጠጥ እዩ። ንእግዚኣብሔር ዝሽግሮ ሕማም የለን። እግዚኣብሔር እዚ መዓት እዚ ከርሕቆ እዩ። እዚ እግዚኣብሔር ነዚ ሕማም እዚ ዘይከቕረልና እዩ። ናብ እግዚኣብሔር ዝቐረበ ካብዚ ሕማም እዚ ዝነበረ ሽግር ይድሕን እዩ። እቲ ኣብ ሓጢኣት ዝተመላለሰ ግን በቲ ሕማም ተወቂዑ እዩ ዝመውት። ግብረ ሰዶም፣ ሓጢኣት ኣብ ቅድሚ እግዚኣብሔር ግብረ ሰዶም ዝፈጸሙ፣ ሰዶምን ጎሞራን ካብ ሰማይ እሳት ዲን ሓዊ ሰዲዱ ከም ዘይነበሩ ገይርዎም። እዚ ሕማም፣ እዚ ኮሮና ሕማም ዘመንና ኣብ መጺኡ ዘሎ ድማ ብህይወቶም ዝነበሩ፣ ብጥዕና ዝነበሩ ብሓንቲ ግዜ ኣትዩን ከም ዘይነበሩ ገይሩ ልቕብጾም ኣሎ። ስለዚ ብሓቂ ናብ እግዚኣብሔር ምንሳሕ የድሊ ኣሎ። ተሳሃለኒ እግዚኦ በከመ ዕቤት ሣህልከ፣ ኦ ጎይታ ሓጢኣተይ ይቕረ በለለይ፣ ብብዝሒ ምሕረትካ ሓልወኒ። ደምስስ ወበከመ ብዝኀ ምሕረትከ ደምስስ ኃጢአትየ፣ ብብዝሒ ምሕረትካ ሓጢኣተይ ደምስሰለይ። ሕጽበኒ ወአንጽሐኒ እምኃጢአትየ፣ ካብ ዘለወኒ ሓጢኣተይ ኣነ ብሓጢኣት እኳ ከም ደም ተንቀሕኹ ከም በረድ ኣጻዕድወኒ እንዳበልና ናብ እግዚኣብሔር ምህለላ የድልየና ኣሎ። ስለዚ ናይ ሕማም ኮሮና ኬላ ናብ እግዚኣብሔር ምህለላ እዩ እሞ፣ ስለዚ ናብ እግዚኣብሔር እንተተማህሊልና እዚ መዓት እዚ ክቆረልና እዩ። ኣብ ዘዘለናዮ ንእግዚኣብሔር ንሕተቶ፣ እግዚኣብሔር ክሰምዓና እዩ። ድምፂ እግዚኣብሔር ክንሰምዕ፣ ምህለላ እግዚኣብሔር፣ ናብ እግዚኣብሔር እንተተማህሊልና እግዚኣብሔር ምህለላና ሰሚዑ ምሕረቱ ከውርደልና እዩ። ኣብ መዝሙር ዳዊት መበል 161፣ ኣነ እግዚኣብሔር ድምፀይ ምህለላይን ሰሚዑ እዩ እሞ ንእግዚኣብሔር ከፍቅሮ እየ ኢሉ። ስለዚ ንእግዚኣብሔር ንምህለል፣ እግዚኣብሔር ድማ ነዚ መዓት እዚ ከውርደልና እዩ። ሽዑ ኩላህና ንእግዚኣብሔር ከነፍቅሮ ኢና። ንእግዚኣብሔር ምሕረቱ ጣዕሙ ወተኣእምሩ ከመ ኄር እግዚኣብሔር። ናብ እግዚኣብሔር ምጹ እሞ ናብ እግዚኣብሔር ተማህለሉ እሞ እግዚኣብሔር ማዕረ ክንደይ መሓሪ ምዃኑ፣ እግዚኣብሔር ፈዋሲ ምዃኑ፣ እግዚኣብሔር ይቕረ በሃሊ ምዃኑ፣ እግዚኣብሔር ሓዳጊ ሓጢኣት ምዃኑ ጣዕሙን ፍለጡን ተረድኡን። ድሕሪኡ ንእግዚኣብሔር፣ ምስ እግዚኣብሔር ሓቢርና ክንነብር ኢና፣ ሕጉ ክንፍጽም ኢና። እግዚኣብሔር ድማ ብቅዱሳን መላእክቲ ክዕጅበና እዩ፣ ብቅዱሳን መላእክቲ ክኸልለና እዩ፣ ካብ ሓጹር ሓጢኣት ከርሕቐና እዩ። እግዚኣብሔር ብቕስቀሲና ንነብረሉ፣ ተሓጒስና ንነብረሉ ዘመን ገብረልና እዩ። ስለዚ ንሕና ንሞት ኣይንፈርህን ኢና። ዝንቱ ሕማም ኢኮነ ለሞት አላ በእንተ ስብሐተ እግዚአብሔር ከም ዝተባህለ፣ እዚ ሕማም እዚ ንሞት ኣይኮነን፣ እንተ ደኣ ንኽብሪ እግዚኣብሔር እዩ። ስለዚ ናብ እግዚኣብሔር ንምህለላ እዩ፣ ናብ እግዚኣብሔር ንምምላስ እዩ፣ ናብ እግዚኣብሔር መጺኻ ብሓጢኣትካ ንምንሳሕ እዩ፣ ዘለኣለማዊ ርስቲ ንኽንወርስ እዩ፣ ስም እግዚኣብሔር ንኽንጽውዕ እዩ። ኩሉ ዘጸውዕ ስም እግዚኣብሔር ይድህን፣ ኩሉ ስም እግዚኣብሔር ዝጸውዕ ዘበለ ሰብ ክድሕን እዩ ከም ዝተባህለና፣ ስለዚ ናብ እግዚኣብሔር ክንምህለል፣ ንእግዚኣብሔር ክንጽውዖ፣ ንእግዚኣብሔር ክንኩሕኩሖ፣ ንእግዚኣብሔር ክንደልዮ፣ ንእግዚኣብሔር ኣምላኽና ክንልምኖ እግዚኣብሔር ይዕድመና ኣሎ። ስለዚ ብሓቂ ሞት ኣይንፈርሃን ኢና፣ ንሓጢኣት ኢና ንፈርሃ። ከይተነሳሕና ከለና በዚ ሕማም እዚ ቀዚምና ከይንመውት ኢና ንፈርህ እምበር ሞትሲ ንዓና ንደቂ ሰባት ስሩዕ እዩ። ምኽንያቱ ወዲ ሰብ ከይሞተ ዝነብር፣ ብህይወት ዝነብር ሰብ የብልናን። ስለዚ ብሓቂ ኣብ ቅድሚ እግዚኣብሔር ኮይንና ብኽያትና ክርኢ፣ ንብኽያትና ናብ ሓጎስ ቀይረልና፣ ንፍርሃትና ናብ ትብዓትና ቀይረልና፣ ንሕማምና ናብ ፈውሰ ምሕረት ክልእኸልና ንእግዚኣብሔር ክንልምኖ ይግብኣና እዩ። ስለዚ ወዲ ሰብ ግን ሎሚ፣ ሰብ ሎሚ ይውለድ፣ ጽባሕ ይመውት። ሰብ ሎሚ ኣብ ከመይ ዝበለ ኣዳራሽ ህንጻ ይቕመጥ፣ ጽባሕ ድማ ናብ ጉድጓድ መቓብር። ሎሚ ሰብ ብማኪና ገይሩ ባዕሉ ይዛወር፣ ጽባሕ ድማ ኣምቡላንስ ተዝውሮ። ሰብ ሎሚ ዝተፈላለዩ ፍሩታታት ይበልዕ፣ ጽባሕ ድማ መግቢ ናይ ድኹዒ ናይ ፍረታት ይኸውን። ወዲ ሰብ ሎሚ በብዓይነቱ ኣብዚ ዓለም እዚ ከም ድላዩ ይነብር ኣሎ፣ ጽባሕ ግን ከም ድላዩ ኣይነብርን እዩ። ሎሚ ሰብ ብገንዘብ ብሃብቲ፣ ገንዘበይ ብሃብቱ ይምካሕ ኣሎ፣ ጽባሕ ግን ሃብቱ ምስ ሞተ ግን ገንዘቡ መን ከም ዘመሓድሮ ኣይፈልጥን እዩ። ስለዚ ንሕና ደቂ ሰባት ዕቑባና ኣብ እግዚኣብሔር እዩ። ናብ እግዚኣብሔር ክንምዕቆብ፣ ንእግዚኣብሔር ክንሓቶ፣ እግዚኣብሔር ክምልሰልና እዩ። ናብኡ ክንልምን እግዚኣብሔር ብምሕረቱ ክጥምተና ቅዱስ ፍቃዱ ይኹነልና። እግዚኣብሔር በዚ ሕማም እዚ ተወቒዖም ተቐዚፎም ሞይቶም ዘለዉ እግዚኣብሔር ዕረፍቲ ነፍሲ ይሃቦም። ነቶም ኣብ ኩሉ ቦታ በዚ ሕማም እዚ ሓሚሞም ዘለዉ ድማ እግዚኣብሔር ፈዋሲ ድውያን ዝኾነ እግዚኣብሔር ኣምላኽና ከምቲ ንጓል ኢያኢሮስ ሞይታ ነይራ ዘተንስኣ፣ ከምቲ ወዲ ሓለቓ ሚእቲ ምሕረቱ ዝለኣኸሎ፣ "ወደይ፣ ወድኻ ብናትካ እምነት ሓዊሎ" ዝበሎ፣ ነታ ጓል ከነኣናዊት እውን፣ ኣብ ወንጌል ማቴዎስ ምዕራፍ 15 ፍቕዲ 9፣ ነታ ጓል ከነኣናዊት እውን ብናትኪ ጸሎት ጓልኪ ሓውያትክላ ኢልዋ ከም ዝነገራ፣ ስለዚ ብናትኩም ምህለላ፣ ብናትኩም ጸሎት ድምጽኹም ምህለልኩም ሰሚዐ ነቶም ሕሙማትኩም ድማ ክፍውሰልኩም እየ ክብለና እግዚኣብሔር ድምፁ ከስምዓና ቅዱስ ፍቃዱ ይኹነልና። ናይ ኩሎም ቅዱሳን እግዚኣብሔር፣ ናይ እግዚኣብሔር ምሕረትን ናይ ቅዱሳን ጻድቃን ተረዳእነትን ናይ ድንግል ማርያም ኣማላድነትን ኣይፈለየና። እግዚኣብሔር ሙሉእ ኣብ ሰማይ ዘሎ ምሕረቱ የውርደልና፣ ኣብ ምድሪ መዓቱ የውርደልና። ነዚ ሕማም እዚ ክገትኣልና፣ ከርሕቐልና እግዚኣብሔር ቅዱስ ፍቃዱ ይኹነልና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።